باسم سلاسي باسم آب وولد ومنفس قدوس أحدو أملاك آمين. سلام እግዚአብሔር أملاك مسكلاتكم يخوان سدرا እግዚአብሔር أملاك كما يوعلكم أنا እግዚአብሔር يمسكن كبري صفح مدهاني على أبوي كم تانا صبوا زوعلك ودما صبوا عليكم كتكونوا ناي كل جزء تسفين تمنيتيني وآمين. سنكسار زورا حملة نايعلت عسران حدن ناي ولادي أملاك بركتان طعم فقران أردنتان ناي قدس قدسان دنجل مارا مدينة مسكلاتنا يوعل آمين. سنكسار دسمع زنب فقر قويتا أبل بيعنبب حالوان صلاتين ناي قدسان دما يركب ذكرى صادق لعالم يلو ذكرنا صادق نعالم يزنبر كاب كل كفؤ زبله كتدحنو نقدسان تمحصنو آمين. باسم آب وولد ومنفس قدوس أحدو أملاك آمين. ذكرى بعالة لجزء مريم بذا مع التزياء أملاك زولدت أمي بيتنا قدس دنجل مريم مذكرتا بعلايو أمالا دنتا يحلونا ببجزئون ببساعتنون كاب كل مكرا يرحننا زل عالم عالم آمين. سلام لكي ترسايتا كبر بقوت عري وكأناتيتا نصح أمثال مكفي انبهرجي جاي صفوه انت ألوتو صنافي مريم إن بلكي أعطاكو هدفي صوبة ميتكو لفي ولفي يبل أركينا يموران بركة طعم فقراي حضرنا آمين. قدوس سنيوس كم أون بدا مع التزياء صقات باب أستوعلن فلتأتن استعدله حصو قدوس سنيوس عرفه إذا قدوس كاب موجوس مكاننتي نجوس تودوسيوس يو نحموماتن ندخاتاتن محجاز زفوتو بصومن بصلاتن دتجها حيواي كريستيانون إيو صقان طبابن مستوعلن فلتأتن استملا إيو مخنيات كحدات كحادي نستروس نقول قدوسان دخانو ديكاونتي أبوتات أب إفسون كأكبو كلو نايت جبائي رئيس منبر نزخنا لكبا باسات اسكندريا قدوس كيرلوسن نظام لكاونتي إزي قدوس سينيوس يقلقلهم نبرا نخالوت إبسكوبوساتون أقلقلهم أبتي جزي دما بزج النق دوي حاميمو دكيسو كله كاب سماي نب عبي مرعا كمسات أوعى رأي نزي دما نقدوس كيرلوس نغرو أبا كيرلوس دما قويتانا منتي كفوسكا سلخا كتسليلكا تدلديخا إلو أصنان عمو نسو دما أوا كدحن يدل إيا نغرغن ገንዘበይ ኩል ንድኻታት ክሳዕ ዝህብ ጥራይ እየ ዝደሊ በሎ ቅዱስ ቄርሎስ ምስ ጸለየሉ ድማ ካብ ደዌኡ ፈጢኑ ድሓነ ሽዑ ድማ ቅዱስ ሱስንዮስ ንብረቱ ኩሉ ኣውፂኡ ንድኻታት ሃበ ተመሊሱ ድማ ደቀሰ ብሰላም እውን በዛ መዓልቲ እዚኣ ኣዕረፈ ቅዱስ ቄርሎስ ድማ ብኽብሪ ገኒዙ ድሕሪ ምቕባሩ ኣብዛ ዝዓረፈላ ሎሚ መዓልቲ ተስካሩ ንኸገበረሉ ንምእመናን ኣዘዞም نجزاهر أملاخنا مسكنا يكون نعنا أون بصلت أبونا سسنيوس يمحرنا بركته المسانات بر نزل عالم آمين. أركي سلام لسسنيوس بمقبار وتسميو لأقوال بيتروس سوسي بتمكسيو زيز أو رأي دهرة أستر أيو لعل نديان كما يزرو نوايو وما إلهيوتو وسكا كيرلوس اليوم البركة يحضرنا عونا كريستوس كم أون بذا معتزيا لبام زخنا عونا كريستوس عرفتيو إذا صادق دما سبيتي تمرعيو دحري من بارو كلتي أم بدنجلنا خوينم بحد النت يتوجهون بارو أجايش بمقبالن مسوات بمهابن بصومن بصلاتن ينبرو نبرو ليت دما وجو تخلينهم نن بينهم يدقسو نبرو كثري نسو أباجع نحلو يوعل نسا دما نأجايش زخون مجبي كتدالو توعد نبرت نسو كاب حلوة أباجع نبيتو مستمل سدما إجري أجايش حاسب نبرة نسا دما نتم زموتو أجايش بمعدي تستأناقدم نبرت فتصمان زخونو منكوسات دما أبعتم كوينم نايتركي سراحهم كمي كم زخنا نخجل صلهم ناو እግዚአብሔር ጸለዩ ኣብዚ ጊዜ እዚ ድማ ተጋድለኹምን ገና ክንድናይ ኣወ ክርስቶስን በዓልቲ ቤቱን ተጋድሎ ኣይኣኸለን ዝብል ቃል ካብ ሰማይ መጾም እዞም መነኮሳት ከይዶም
ናይ ኣወ ክርስቶስን ናይ በዓልቲ ቤቱን ስራሕ መርመሩ እሞ ንሳቶም ድማ ብጭንቂ ብግዲ ስራሖም ገለጽሎም። እቶም መነኮሳት ድማ እናድነቁ ናብ በዓቶም ተመልሱ። እዞም ቅዱሳን ድማ ብከምዚ ዝበለ ተጋድሎ ነይሮም በሰላም ዓረፉ። በረከቶም ኣይፈለና በጸሎቶም እውን ይምሓረና አሜን። ሰላም ለአወ ክርስቶስ ወአድመ ዝክር ወዜና ምስለ ብእሲቱ ዘተበእኡ በድንግልና ከመ ሰምኡ ቃል እምነ ልዑል ደመና ህርያን መነኮሳት ዘንብረቶሙ ጽሞና ለገድለ እሉ ጻድቃን ይበጽሑ መጠና። በረከቶም ይሕደረና አሜን። አቡነ ኤዎስጣቴዎስ ከምኡውን በዛ መዓልቲ እዚኣ ዓብይ ጻድቅ አቡነ ኤዎስጣቴዎስ ከፋሌ ባሕር ልደቶም እዩ። ዓጽፎም ከም ጃልባ ተጠቂሞም ንባሕሪ ምስ ደቀ መዛሙርቶም ዝተሳገሩ አቡነ ኤዎስጣቴዎስ ከፋሌ ባሕሪ ስም አቦኦም ክርስቶስ ሞዓ እንትኸውን እንከሎ አዲኦም ድማ ስነ ህይወት ይበሃላ። ሕያወት ዝኾኑ ወለዶም ብሃይማኖትን ብምግባርን ኮስኩሶም ማዕበይዎም። ምስ ዓበይ ድማ ብኢድ አባ ዘካርያስ መንኮሱ። ዓበይቲ ቅዱሳን ክሳዕ ዘድንቅዎም ድማ ብጽኑዕ ተጋድሎ ይነብሩ እናሃለው ጎይታና ምስ ቅዱሳን መላእክቱ ተገሊጹ ድማ ብንፍሓት መንፈስ ቅዱስ አሕደረሎም። ኦ ካብ ማህፀን አድኻ ዝመረጽኩኻ ፍትወይ ኤዎስጣቴዎስ ንብዙሓት ወንጌል ንኽትሰብኽ ካብ ኢትዮጵያ ክሳዕ አርማንያ መምህር ገበርኩኻ። ንዓኻ ዝሰምዐ ንዓይ ሰምዐ፣ ንዓኻ ዘይሰምዐ ድማ ንዓይ ከም ዘይሰምዐ እዩ ኢልዎም ናብ ሰማይ ብኽብሪ ዓረገ። አቦና ቀሽና ምስ ተሸሙ ወንጌል ምስባኽ ጀመሩ። ንበዓል አቡነ አብሳዲ ወሲኽካ ንብዙሓት አመንኩሶም ደቂ መዛሙርቶም ገበርዎም። ብጣዕሚ ዘገርም ተአምራት ብምግባር ድማ ንብዙሓት ሕሙማንን መድሓኒት ኮንዎም። ንደቆም አኪቦም ናብ መናፍቃን ብፍጹም ከይቀላቀሉ ብምምካር ንአቡነ አብሳዲ ኣብ ቦታኦም ተኪኦም ናብ ኢየሩሳሌም ብምኻድ ንቅዱሳት ቦታታት ተሳለሙ። ንእግረ መንገዶም ድማ ናይ ክርስቶስ ወንጌል እንዳሰበኹ ንብዙሓት ናብ ቅንዕቲ ተዋህዶ ሃይማኖት መለስዎም። ናብ አርማንያ ከይዶም ድማ ኣብ ባሕሪ ኢያሪኮ ምስ በጽሑ ነቶም መርከበኛታት ንኸሳፍርዎም እንተለመንዎም እምቢ በልዎም። አቡነ ኤዎስጣቴዎስ ግን ዓጽፎም ወይ ከዓ መንጸፎም ኣብ ልዕሊ ባሕሪ ዘርጊሖም በስመ ስላሴ ኣማዕቲቦም ንዓጽፎም ከም መርከብ ገይሮም ንደቆም ሒዞም ነቲ ባሕሪ ተሻገርዎ። ንደቆም ድማ ደቀ ኣብ ልብኹም ቄምን ሽንገላን ከይተንብሩ ተሓለዉ፣ ንዓይ ግን ካባኹም ሓደ ከም ዝጠፍእ ይመስለኒ ኣሎ በልዎም። ነዚ ምስ በሉ ካብኦም ሓደ ናይ ቂም በቀል መእከቢ ነበረ እሞ ብቕጽበት ጠሓለ። አቡነ አርማንያ በጺሖም ምስ ሊቀ ጳጳሳት ቡራኬ ምስ ተወሃቡ ክምህሩ ጀመሩ። ናይ አርማንያ ሰባት ኩሎም ብሃይማኖት ሓደ ክሳዕ ዝኾኑ ዓበይቲ ተአምራት እናገበሩ አምሂሮም አጠመቕዎም። ጻድቕ አቦና ጊዜ ዕረፍቶም ምስ አኸለ ድማ ጎይታና ተገሊጹ ዓብይ ቃል ኪዳን ምስ ሃቦም መስከረም ዕለት 18 ሓሪፎም ሊቀ ጳጳሳትን ካህናትን ብዓብይ ክብሪ ገኒዞም ኣብ ቤተ ክርስቲያን ቅዱስ መርምህናም ሰማዕት ቀበርዎም። ረድኤት በረከቶም ይሕደረና ብጸሎቶም እውን ይምሓረና። ከምኡውን በዛ መዓልቲ እዚኣ ናይ ክቡር መልአኽ ቅዱስ ኡራኤል ሊቀ መላእክት መዘከርታ በዓሉ እዩ። ከምኡውን ናይ አቡነ በጸሎተ ሚካኤልን ጎይታና ኣብ ዕፀ መስቀል ጎኑ እንትውጋእ ዝነበረ ዮራኖስ መኮንን መዘከርታኦም እዩ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። ሕጂ ከዓ ናይ ሐምለ 22 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ መቃርስ ሰማዕት 22 ሐምለ በዛ መዓልቲ እዚኣ ወዲ ሓለቓ ወተሃደር ፋሲለደስ ቅዱስ መቃርስ ሰማዕት ብሰማዕትነት አዕረፈ። እዚ ቅዱስ ሰማዕት ድማ ተወሊዱ ዝዓበየሉ ኣብ አንጾኪያ ሶርያ ብ300 ክፍለ ዘመን ክኸውን እንከሎ ፍረ ቅዱስ ፋሲለደስን ቅድስቲ ሶፍያን እዩ። ዋላ እኳ ኣብ ውሽጢ ቤተ መንግስቲ እንተዓበየ ካብ ወለዱ ፍቕሪ ክርስቶስ ንጽህናን ሕያውነትን ወሪሱ እዩ። ብፍላይ ድማ ንድኻታት ንነዳያን
ኣኪቡ ዕለት ይምገብ ነበረ። መቃርስ ማለት ብልሳን ዮናኒ ብፁዕ ንኡድ ክቡር ማለት እዩ። እዚ ቅዱስ እታ ናይ መከራ ዘመን ምስ መጽአት ኩሎም ቤተሰብ ስለ ክርስቶስ ምሟት ብምምራጾም ንሱ ድማ ደስ እንዳበሎ ናይ መከራ ተኻፋሊ ኾነ። ነዚ ዝመስል ናይ ቤተ መንግስቲ ክብሪ ስለ ክርስትና ኢሉ ነዓቆ። ተገረፈን ተሳቀየን ብእሳት እውን ተቃጸለ። ሓደ ጊዜ ድማ ኣብ ኣደባባይ ዝሞተ ሰብ ብጸሎቱ ኣተንሲኡ መስክር በሎ። እቲ ካብ ሞት ዝተንስአ ድማ ናይ ክርስቶስ ኣምላኽነት ብምምስካሩ ኣብ ኣደባባይ ዝነበሩ ብዙሓት ኣህዛብ ብክርስትና ኣሚኖም ተሰይፎም ሰማዕትነት ተቐበሉ። ንቅዱስ መቃርስ ግን ብዙሕ ኣሳቀይዎ። በዛ መዓልቲ ድማ ክሳዱ ቆረጽዋ። ቅዱስ ቆስጠንጢኖስ ድማ ንዓጽሙ ኣፍሊሱ ኣብ መበል 400 ክፍለ ዘመን ብስሙ ቤተ ክርስቲያን ሃነጸሉ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ሰማዕት ይምሓረና። በረከቱ እውን ምሳና ትንበር ንዘለዓለም ዓለም አሜን። ከም እውን ሊቀ መላእክት ቅዱስ ኡራኤል። በዛ መዓልቲ እዚኣ ሊቀ መላእክት ቅዱስ ኡራኤል ቅዳሴ ቤተ ክርስቲያኑ ዝዝከረሉ ዓመታዊ ክብረ በዓሉ እዩ። ኢዮር፣ ራማን ኤረርን ዝበሃላ 3 ከተማታት መላእክቲ ኣለዋ። እግዚአብሔር ንቅዱሳን መላእክቲ ምስ ፈጠሮም ብነገድ 100 ብሓለቃ 10 ገይሩ ኣብ 3 ሰማያት ኣስፈሮም። ንኢዮር ብ4 ንራማ ብ3 ንኤረር ድማ ብ3 ከፊሉ እዩ ኣብ 10 ከተማታት ዘስፈሮም። በዚ መሰረት ድማ ንኢዮር ላዕለዋይን ታሕተዋይን ገይሩ ኣብ 4 ከተማታት ከፈላ። ኣብኣ ንዘለዉ መላእክቲ ን40 ነገድ ብ4 ሓለቃ ገይሩ ከፈሎም። ናይ መጀመርታ ነገድ ኣጋእዝት ይበሃሉ። ሓለቃኦም ድማ ሳጥናኤል ነበረ። ንሱ ድማ ኩሉ መላእክት ጸሎት ናብ እግዚአብሔር ይዕርግ ነበረ። ካብ ክብሩ ምስ ወረዱ ቅዱስ ሚካኤል ኣብናቱ ቦታ ተሾመ። ካልኣይ ነገድ ኪሩቤል ይበሃሉ። ንሶም ድማ መንበረ ስላሴ ይሽከሙ። ናይ ኣቅሽቲ ኣምሳል እዮም። ሓለቃኦም ገጸ ሰብን ገጸ ኣንበሳን እዮም። ኣብ ሳልሳይ ከተማ ኣብ ኢዮር ዘለዉ ሱራፊኤል ይበሃሉ። ናይ ዲያቆናት ኣምሳል እዮም። ኣብ ትንቢተ ኢሳይያስ ኣብ ምዕራፍ 6 ዝተገልጹ ንኢሳይያስ ካብ ለምጹ ከም ዝፍወስ ዝገበሩ እዮም። ሓለቃኦም ድማ ገጸ ላሕምን ገጸ ንስርን እዮም። ኣብኡ ከለና ድማ ኪሩቤል ወይ ሱራፊኤል ዝበሃል ናይ ግለሰብ መጸውዒ ስም ስሕተት እዩ። መጀመርታ እዘን ኣስማት ንብዙሓት መላእክቲ መጸውዒ ዝውክላ እየን። ንሓደ ክኸውን ከሎ ኪሩብ ወይ ከዓ ሱራፊ ይበሃል። ኪሩቤል ወይ ከዓ ሱራፊኤል ማለት ግን ናይ ብዙሕ ቁጽሮም መጸውዒ እዩ። ካልኣይ ምኽንያት ድማ ናይ ቅዱሳን መላእክቲ ስም ከም ዘሎ ብቆሙ ወሲድካ ንገሊ መጸዊዕኻ ኣብ ስም ምውዓል ግቡእ ኣይኮነን። ወለተ ሚካኤል ክንፈ ገብርኤል እንዳተባሃለ ይስየም እምበር ብቐጥታ ሚካኤል ገብርኤል እንዳበልካ ንስም ምስያም ግን ጌጋ እዩ። ኣብ ራብዓይ ከተማ ኣብ ኢዮር ዘለዉ ድማ ሓይላት ይበሃሉ። ናይ እሳት ሰይፊ ሒዞም ኣብ ቅድሚ ስሉስ ቅዱስ ዝቆሙ እዮም። ብመንፈሳዊ ህይወት ንዝዝሓሉን ንዝደኸሙን ክርስቲያን ዘበራታትዑ እዮም። ሓለቃኦም ቅዱስ ሚካኤል እዩ። ደጊሙ ድማ እግዚአብሔር ኣብ ራማ ንዘለዉ መላእክቲ ን30 ነገድ ብ3 ሓለቃ ገይሩ ከፈሎም። ናይ መጀመርታ ኣርባብ ይበሃሉ። ናይ ስላሴ እልፍኝ ከልከልቲ እዮም። ናይ እግዚአብሔር ወንበር ብክንፎም ይሽፍኑ። ሓለቃኦም ቅዱስ ገብርኤል እዩ። ካልኦት ኣብ ራማ ከተማ ዘለዉ መናብርት ይበሃሉ። ንእግዚአብሔር ብጣዕሚ ቅርብ ዝኾኑ እዮም። ናይ መብረቕ ጋሻኦም ናይ እሳት ኣጽዋሮም ሒዞም ኣብ ጥቓ ስላሴ ኮይኖም ብተጠንቅ ዝቆሙ እዮም። ናይ ሰብ ሽግር ናብ እግዚአብሔር ዘቕርቡ እዮም። ሓለቃኦም ቅዱስ ሩፋኤል እዩ። ሳልሶት ኣብ ራማ ከተማ ዘለዉ ስልጣናት ይበሃሉ። ንኩሎም ፍጥረታት ንምሕላው ስልጣን ዝተውሃቦም እዮም። ናይ ምጽኣት ዕለት ኣዋጅ ነገርቲ እዮም። ሓለቃኦም ድማ ቅዱስ ሱርያል እዩ። ደጊሙ ድማ እግዚአብሔር ኣብ ኤረር ንዘለዉ መላእክቲ
ንሳላሳ ነገድ ብሰለስተ ሓለቃ ገይሩ ከፈሎም። እቶም ናይ መጀመርታ መኳንንት ይበሃሉ ናይ ስላሴ ናይ እሳት በዓለ ቀስትታት እዮም። ንደቂ ሰባት ብፍሉይ ዝሕሉ እዮም። ብፍላይ ኣብ ጊዜ ሓደጋ ንሎጥ ከም ዘድሓንዎ ፈጢኖም እዮም ዝመፁ። ኣብ ዕለተ ምጽአት ናይ ኩሉ ሰብ ዓጽሚ ኣኪቦም ንትንሳኤ ዘጉባኤ ዘብቅዑ እዮም። ሓለቃኦም ቅዱስ ሰዳካኤል እዩ። ካልኦት ድማ ሊቃናት ይበሃሉ። ናይ ስላሴ ናይ እሳት ኣፍራስ እዮም። ብእሳት ፈረስ ይመላለሱ። እዚኦም ድማ 24 ካህናተ ሰማይ ክኾኑ ከለዉ ሓለቃኦም ቅዱስ ሰላታኤል እዩ። ኣብ ኤረር ከተማ ዝሰፈሩ ሳልሶት ድማ መላእክት ይበሃሉ። ንኩሉ ፍጥረት ዝሕሉ እዮም። ሓለቃኦም ድማ ቅዱስ አናኒኤል እዩ። በዚኦም ዘይሕሎ ፍጥረት የለን። ካብ ኣዝርእቲ ጀሚርካ ንኩሉ ዝሕሉ እዮም። ቅዱስ ዮሃንስ ብራእይ ኣብ ቅድሚ እግዚአብሔር ዝቆሙ 7 መላእክቲ ረኣኹ ከም ዝበለ ሊቃነ መላእክት ብቁፅሪ 7 እዮም። ንሶም ድማ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል፣ ቅዱስ ራጉኤል፣ ቅዱስ ኡራኤል፣ ቅዱስ ፋኒኤል እና ቅዱስ አፍኒን እዮም። ኡራኤል ዝብል ስም ኡር ወይከዓ ኡር ኤል ካብ ዝብል ክልተ ቃላት ዝተመስረተ ስም እዩ። ኡራኤል ማለት ትርጉሙ ጎይታ ብርሃን፣ ብርሃን አምላኽ ማለት እዩ። ቅዱስ ኡራኤል ካብ 7 ሊቃነ መላእክት ሓደ ክኸውን ከሎ ካብ ፍጥረተ ዓለም ጀሚርካ ካብ ልዕሊ መብረቕን ነጎድጓድን ዝተሾመ መልአኽ እዩ። ብምዃኑ ድማ መጽሓፍ ሄኖክ ከም ዝገልጾ መባረቕት ንጽጋብን ንበረከትን ከም ዝበርቁ ነጎድጓድ ድማ ንሰላም ከም ዝኾነ ይነግር። ምስጢረ ሰማይን ሰማያዊ ፍልጠትን ንሄኖክ ዝገለጸሉ መልአኽ ቅዱስ ኡራኤል እዩ። ንፀሓይን ንወርሕን ንከዋክብትን ንናይ ሰማይ ሰራዊት ብርሃንን ዝመርሕ እዚ ክቡር መልአኽ እዩ። መጽሓፍ ሄኖክ ምዕራፍ 28:13 ክንሪኦ ንኽእል ማለት እዩ። መድኃኔ ዓለም ክርስቶስ ንዓለም ቤዛ ኮይኑ ኣብ ዝተሰቐለሉ ጊዜ ንኽቡር ደሙ ብጽዋዕ ብርሃን ተቐቢሉ ብናይ ብርሃን መነስነሲ ኣብ ዓለም ዝነዝሐ እዚ ክቡር መልአኽ ቅዱስ ኡራኤል እዩ። ንነቢ እዝራ ሱቲኤል ናይ ጥበብ ጽዋዕ ኣስትዩ ሰማያዊ ምስጢር ዝገለጸሉ መልአኽ እውን ቅዱስ ኡራኤል እዩ። ፍልጠት ተሰዊርዎ ንዝነበረ ንኣባ ጊዮርጊስ ዘጋስጫ እውን ብናይ እመቤትና ትእዛዝ ጽዋዕ ጥበብ ኣስትዩ ሰማያዊ ምስጢር ዝገለጸሉ ቅዱስ ኡራኤል እዩ። ኡራኤል ዝተባሃለ መልአክ ክረድኣኒ መጸ። እዝራ ሱቲኤል ምዕራፍ 2:1 ክንሪኦ ንኽእል። ኣምላኽና እግዚአብሔር ዝናብ ህይወትን ይቕረታን ኣብ ልዕሊ ኩሉ ምእንቲ ከዝንብ ከምኡውን ናይ ሕርሻና ኣዝመራ ብዝናብ ኣብቂሉ ብፀሓይ ኣብሲሉ ንምግብነት ምእንቲ ክበቅዕ ካብ ፈጣሪ ምሕረት ዝልምን መልአኽ ቅዱስ ኡራኤል እዩ። ኣቦና ሊቀ ኣባ ጊዮርጊስ እውን በዚ ናይዚ መልአክ ኣማላድነት ብጣዕሚ ብዙሕ ድርሰታት ዝደረሱ እዚ መልአኽ ናይ ህይወት ጽዋዕ መሳስዮም እዩ። ናይ ብርሃን ኣዲኡ ድንግል ወላዲተ ኣምላክ ምስ ወዳ ምስ ኣምላኽና ምስ ኢየሱስ ክርስቶስ ክስደድ ከላ እውን መንገዲ እናመርሐ ናብ ግብፂ ናብ ሃገርናን ኢትዮጵያ ዘምጽአ ቅዱስ ኡራኤል እዩ። ንመልአኽ ቅዱስ ኡራኤል ኣብ ዓመት 3 ዓበይቲ በዓላት ኣለዎ። ጥሪ 22 በዓለ ሲሞት እዩ። መጋቢት 27 ናይ ጎይታና ክቡር ዝኾነ ደሙ ኣብ ሙሉእ ዓለም ዝነዝሓሉ እዩ። ሓምሊ 22 ቅዳሴ ቤቱ ዝኽበረሉን ንነቢ እዝራ ሱቲኤል ጽዋዕ ልቦና ዘየስተሉን ዕለት እዩ። ኣማላድነትን በረከቱን ተረዳእነቱን ናይ ሊቀ መላእክት ቅዱስ ኡራኤል ምስ ኩላትና ይኹን። በረከቱ ኣይፈለየና አሜን። ሰላም ለከ ሊቀ አእላፍ ሃራ ሩስየ አክሊል ወጌራ ኡራኤል ፍኑ ሰማያት ደብተራ ለሄኖክ ከመ ያርእዮ ሚጠተ ብርሃናት ነከራ ወምስጢራቲሃ ለጽዮን ይንግሮ ለእዝራ ኣርኪኢኹም ዝብል በረከቱ ይሕደረና አሜን። ቅዱስ ለውንቲዮስ ሰማዕት ከምኡውን በዛ መዓልቲ እዚኣ ቅዱስ ክቡር ለውንቲዮስ ብሰማዕትነት ዓረፈ። እዚ ቅዱስ ምስ ከሓቲ ሰራዊት ይነብር ነበረ። ሃገሩ ድማ ጠራብሎስ እዩ። ኣብቲ ወቅቲ ብወታደራት ነቶም ነገስታት የገልግሎም ነበረ። ድንግል መልክዑ ዝመልአሉ መንእሰይ ስለ ዝነበረ ብሰባት መጎስ ነበረ።
ንሱ ግን ዋላ እኳ ወታደር እንተኾነ ጾምን ጸሎትን የዘውትር ነበረ። ብፍላይ ድማ መዝሙረ ዳዊት ኣዝዩ ይፈትዎን እናመላለሰ ይጽልዮ ነበረ። ኣዘራርብኡ ብመንፈስ ቅዱስ ጨውነት ዝመቀረ ስለ ዝኾነ ንብዙሓት ኣዕርኽቱ ካብ ክሕደት ናብ ሃይማኖት፣ ካብ ክፍኣት ናብ ሕያውነት መሊሱ እዩ። ናይ መከራ ዘመን ኣብ ዝመጸ ጊዜ ብጋህዲ ናይ ክርስቶስ ስም ይሰብኽ ነበረ። ክፉኣት ሰባት ከሲሶምዎ ኣብ ቅድሚ መኮንን ኣብ ዝቐረበሉ ጊዜ ኣይፈርሐን። ወተሃደራቱ ድማ ኣብ መሬት ኣውዲቖም እናገረፉ ደሙ ከም ውሕጅ እናተቐድሐ ንሱ ግን ይዝመር ነበረ። ኣብ መወዳእታ ድማ ስለ ፍቕሪ ክርስቶስ በዛ መዓልቲ ክሳዱ ተሰየፈ። ኣኽሊል ሰማዕትነት ድማ ተቐበለ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዚ ቅዱስ ይምሓረና፣ በረከቱን ምሳና ተሃሉ ንዘለዓለም ዓለም አሜን። ሰላም ለከ ለጠራብሎስ ማህቶታ ለውንቲዮስ ፈጻሚ ስቃይ ስምዕ በበጾታ እንዘ ትገብር ለበድንከ ኣራዘ ወርቅ ትርሲታ ነጺረከ ዘንተ በዝሃ ኣፍቅሮታ ውስተ ቤተ መቅደስ ሮጽከ ታድህኖ ለምታ። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን አሜን። ከምኡውን ናይ ሐምለ 23 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ለንጊኖስ ሰማዕት 23 ሐምለ በዛ መዓልቲ እዚኣ ንጎይታና ጎኑ ብኹናት ዝወግኦ ድሓር ግን ብናይ ጎይታና ኣምላኽነት ኣሚኑ ቅዱስ ወንጌሉ እውን ሰቢኹ ስለ ስሙ ሰማዕትነት ዝተቐበለ ካብ ሃገረ ቀጵዶቅያ ዝኾነ ቅዱስ ለንጊኖስ ብሰማዕትነት ዓረፈ። እዚ ቅዱስ ሰማዕት ድማ ካብ ወገን ዮናናውያን ክኸውን ከሎ ናይ ሮማ ወታደር እውን ነበረ። ጲላጦስ ንጎይታና ክሰቕልዎ ንኣይሁድ ኣሕሊፉ ክህቦ ከሎ ካብ ዝተኣዘዙ ጭፍራታት ጲላጦስ እውን ሓደ ነበረ። እንተኾነ ስቃይ ጎይታና ርእዩ ምስ ክፉእ ግብሮም ክተሓባበር ስለ ዘይደለየ ካብቲ ኣከባቢ ሃዲሙ ርሒቑ ነበረ። ኣብ ዕለተ ዓርቢ ግን ሮማውያን ኣብ ናይ ጎይታና መከራ ዘይተሓባበረ ኩሉ ከም ጸላኢ ንጉስ ስለ ዝረኣይዎ መድሃኒ ዓለም ክርስቶስ ኣብ መጨረሽታ ሰዓት ተፈጸመ ምስ በለ ለንጊኖስ ናብ ቀራንዮ ጎቦ ወፀ። ሮማውያን ናይ ክልቲኦም ሸፋቱ ኣዕጽምቲ ምስ ሰበሩ ለንጊኖስ ድማ እንድሕር ሞይቱስ ኣይጎድኦን ኢሉ ሓሲቡ ንየማናይ ጎኒ ጎይታና ወግኦ። በታ ጊዜ እቲኣ ሓንቲ ዓይኑ ዕውር ስለ ዝነበረ ካብ ጎኒ ጎይታና ማይን ደምን ወፂኡ ነታ ዝዓወረት ዓይኑ ምስ ተንከፎ ዓይኑ በርሃትሉ። በዚ ነገር ድማ ብጣዕሚ ተገሪሙ እናተሓጎሰ እቲ ዝኾነ ኩሉ ምስትውዓል ጀመረ። ቅድሚኡ እውን ፀሓይ ከም ዝጸልመተ፣ ወርሒ እውን ከም ደም ከም ዝኾነት፣ ኮኺ ከም እተሰንጠቐ፣ ምውታን እውን ከም ዝተንስኡ ርእዩ እዩ። ጎይታና ንቅድስቲ ነፍሱ ብፍቓዱ ምስ ፈለየ ድማ ነቲ ዝተፈጸመ ተኣምራት ዘከረ። ትንሣኤ ጎይታና ምስ ሰምዐ ድማ ነዚ ምስጢር ንኽገልጸሉ ናብ እግዚአብሔር ክጽሊ ጀመረ። ጎይታና ድማ ንሐዋርያት ቅዱስ ጴጥሮስ ለኣኸሉ እሞ ኩሉ ምስጢር ገለጸሉ። ኣብታ ጊዜ ብምሉእ ልቡ ኣሚኑ ክሳብ ሞት ንኽእመን ተቐሪቡ ኣብ ቅድሚ ክፉኣት ኣይሁድ ስለ ኣምላኽነት ጎይታና ክምስክር ጀመረ። ኣይሁድን ሮማውያንን ድማ ብምስክርነቱ ብጣዕሚ ተቖጢዖም ከሳድድዎ ጀመሩ። ናብ ንእሽተይ እስያ ናብ ቀቦዶቅያ ከይዱ ድማ ኣብኡ ወንጌል ከም ሐዋርያት ብምስባኽ ንብዙሓት ናብ ቅንዕቲ እምነት መለሶም። ኣይሁድ ድማ ብኽፍኣት ተላዒሎም ናይ ሓሶት ምስክር ኣቕሞም ስለ ዝኸሰስዎ ናይ ሮማ ወተሃደራት ሒዞም ብንጉስ ጢባርዮስ ቄሳር ኣፍሪዶም ሐምሌ 23 በዛ መዓልቲ እዚኣ ክሳዱ ሰየፍዎ። ብሰማዕትነት ድማ ሓለፈ። መንግስቲ ኣምላኽ እውን ወረሰ። በረከቱ ይሕደረና። ሕዳር 5 ድማ ናይ ቅዱስ ለንጊኖስ ርእሲ ዝተረኣየትሉ ዕለት እዩ። ንርእሱ ድማ ንበይና ናብ ኢየሩሳሌም ወሰድዋ። ብምስክርነቱ ዝቐንኡን ዝሓረቑን ኣብኡ ዝነበሩ ኣይሁድ ድማ ምስ ረኣይዎ ብጣዕሚ ተሓጒሶም ካብቲ ከተማ ወፃኢ ኣብ ሓደ
كوما قبروا دحر بزح معلت دما بقدوس لنجينوس سبكت زتأمنت حانتي سبيتي أب هاجرة قبودقيا رؤسو أب زقورت أو جيزة جميرة كاب زقورت أو جميرة أبتي زقورت أتلو تبوتا قيمة معنتو تبكي نبرتمو دحر جيزة دما أعينتا عويرة بدحر زي ناي قويتانا مقابر نمسلام تلعيلا مسودا ناب يرسالم مزات يرسالم مسبت حد ما ودا موتا عب كمزي زبالة حزن إنكلا لما ناب هاجرا مريحو زوسدا سلس عنت مرير بخيا دخي موادك أسد دكيسا إنكلا دما قدوس لنجينوس مس زموتا ودا خوينو برأي رأيتو رؤسو تقبيرات اللو زلا بوتا دما نجر عمو كيدا نختوصو أززا نابت بوتا خيدا مس فحارتو دما معازاو بتعمي طعم زخانة نايج أنا معازا وصا إذا أمانيت سبيت دما ناي قدوس لنجينوس رئيسي ناب زلت اللو بوتا مس بصحت عابي برهان تجلس الله عينتا دما برهلا رئيسي قدوس لنجينوسن ناي ودا سجان حيزا ناب هاجرا وسدتو عبزوك أبي بوتا دما أنبرتهم صلاتن بركتن ناي قدوس لنجينوس مس كل الحزب كريستياني يكون نزل عالم آمين سلام للنجينوس زهيرو تأملك أصبتو لبيتروس ردء كما يتوقف تمهرتو كما يحسب بوتو زوكينات إدو رجزتو بهات أو إيهو لزئيفك أدموتو مهرتو إسبه وعدي تقستو سمعت قدستي مارينا كم هون بزا مع التزياء ناي أنطوكيا عباي سمعت قدست مارينا بسمعت نتعرفت إذا قدست دما كاب هاجر أنطوكيا إيا بيت السبا دما مملكة الطاوت نبرو أبو أداكيوس دما حلقة كانت طاوتات نبرة أديا بنئسنتا سلازموتتا دما بمغزيت زعبيتا كالئ سبيتي إيا كريستنا بزقب بأننا مهارت أعبيتا إتا مغزيت حلاويت أباقيع سلاز نبرت نابوا سنت كتكيد إنكلا دما حيزاتا أننا قدت هايمانوت تمهرا ناي سماعتات تاريخ وانت نقرا نبرت آمينات تأميقا كريستنا ممسكار كتجمر إنكلا دما طاوت زملخ زنبر أبوا صلاة كم قال أون أيريان زنبرا مستا مغزيتا أباقيع نمحلاو أبزوات أتلو جزي دما جزائي إتهاجر جزائي أمن قدس لزرعيا بلبو تمنيا نعا حيزوم نخمس اللو دما نوتهادراتو لأخوم قدست مارينا جن نتم متهادرات كريستيان كم زخانتن نخرسوس أون استحاصيات مرعات كم زخانتن نقرتهم حلافي التعدقن نوتهادراتو بحيلي نخمس اللو دقيمو عززهم مس أمس أوا دما سبيتي كتكونو نسو نزم لخطاوتون نختم اللخن حاتتا قدستا دينا مرينا جن نأملاخ بفصم كم زي تقحدن حتى أون كم زي تقبلن نقرتو تدليو نقر كله كم زهبان سبيتي انت خويناتو دما عب جزاءاتو كله كم اتنبرن أنا نقرة انت لمنا أون نساقن عبلعلي كريستوس زلوات صنعات امنت بمزراب بفصم اشي كم زي تبلو نقرتو دحريو اتي حلافي حارقو بحيلي كتأمن تخيل إياه بمالت وتهادراتو بصنوع قرفات نخساقي وعززهم وتهادرات دما بحاتسين جيروم سبنتا اسكاب زقوصل قرفوا دما أون كماي أبلعلي مدري يفسس نبرا أبلعلي قسلي سبنتا دما حموت جو لمن بحادة جيروم بمقباء نسقايا أقاد دلا نسبنتا دما قرارة صوو ناب قويتانا مسأليت جن نزي مكرأة كله بتعجستي نختقبل يخيلا نبرا عب بيت ما أسرتي إن كلا دما قدوس ميكائيل مسيو نوزق أسلا سبنتا فوسلا عبوش تأسري بيت إن كلاون قويتانا ناب سماي وسيدو محدري تعد كانن سماعتاتن عاريو نابت بيت ما أسرتي ملسا حالافي إتها جرجن كاب بيت ما أسرتي أوسيو عبلعلي من كراخور سقيلهم نخ قرار صوا نوتهادراتو عززهم نساتهم دما سقا تختاتيفو عبلعلي مرات اسكاب زودق أسقيوا بسماعة النت التعارفلو جزئة جناس لازنبر دما كساب موت
ዝተኣመነትሉ ኣምላኽ ንመልኣኽ ቅዱስ ሚካኤል ኢኹ ንስተጥሓነ ስጋኣ ከም ናይ ቅዱስ ጊዮርጊስ ህይወት ሂቡ ካብ ሞት ኣተንስኣ ኣብ ቤት ማእሰርቲ ኣብ ጸሎት እንከላ እውን ሰይጣን ብኣምሳል ዘፍርሕ ገዚፍ ገበል ኮይኑ መጺኡ ኣፉ ከፊቱ ወሓጣ ኣብ ውሽጢ ከብዲ ገበል ኮይና ድማ ብመስቀል ምልክት ኣማዕቲባ ምስ ጸለት እቲ ገበል ኣብ ክልተ ተሰንጢቑ ሞተ። ንሳ ግን ካብ ከብዲ ገበል ወፂኣ ብህይወት ተረኽበት። ካልኣይ ግዜ ድማ ኣእዳው ኣብ ኣብራኹ ተጨቢጠን ብኣምሳል ጸሊም ሰብ ንሰይጣን ረኣየቶ። ንገጻ ድማ ብመስቀል ምልክት ኣማዕቲባ ናብኡ ኸይዳ ብርእሱ ሒዛ ቀጥቀጠቶ። ወይታና ድማ ንቅዱስ ዕፀ መስቀሉ ምስ ጻዕዳ ርግቢት ለኣኸላ። ብመስቀል ጌራ ድማ ኣብ ልዕሊ ደቂ ሰባት ዝገብሮ ክፉእ ስራሕ እስካብ ዝገልጸላ ንኸይንቀሳቐስ ብምልክት መስቀል ኣሰረቶ። ሰይጣን ድማ ጽቡቕ ይኹን ክፉእ ምድራዊ ድልየት ንዝሙት ንሓሶት ንስርቂ ዘፈጽም ኣነ እየ እንተዘይ ኣሸኒፈዮ ድቃስን ስንፍናን ብምምጻእ ይቃወሞ። በዚ ምኽንያት ድማ ሰብ ኣይጽልይን ንኣምላኽ እውን ስለ ሓጢኣቱ ይቕረታ ኣይሓትትን ብማለት መለሰላ። ክሳዕ ሕጂ ኣብ ልዕሊኣ ዝበጽሐ መከራታት ኩሉ ኣብ ሰባት ሓዲሩ ዘሳቕያ ዝነበረ ንሱ ምዃኑ ነገራ። ጓል 15 ዓመት ጎርዞ ቅድስቲ መሪና ድማ ዓለም ንዘንቀጥቅጦ መጨነቒ ናይ ጥንቲ ጸላኢ ካብ እግዚኣብሔር ብዝረኸበቶ ሓይሊ ኣምላኻ ኣንቀጥቀጠቶ። ብሓይሊ ድማ ናብኣ ደጊሙ ንኸይቀርብ ብስም ክርስቶስ ኣባረረቶ። ጽንዓት እምነታ ቅድስቲ መሪና ጽኑዕ መርገጺኣን ዝተመልከተ ገዛኢ ድማ ክፉእን ኣሰቓቕን ዝኾነ ስቓይ ንኸሰቒዋ ብናይ ቁጥዐ ቃል ንወተሃደራቱ ኣዘዞም። እቶም ወተሃደራት ድማ ክዳና ኣውፂኦም ኣብ ልዕሊ ዕንፀይቲ ንቁልቁል ኣፋ ሰቐልዋ። ማይ ኣፍሊሖም ንኸቃጽልዋ ድማ ናብቲ ዝፈልሐ ማይ ምስ ኣእተውዋ ኣብ ኣፉ ኣኽሊል ወርቂ ዝሓዘ ርግቢት ካብ ሰማይ መጺኡ መእሰሪኣ ፈቲሑላ ብስም ኣብን ወልድን መንፈስ ቅዱስን ኣጥመቓ። ንእግዚኣብሔር እናመስከነት ድማ ካብቲ ውሽጢ ማይ ወፀት። እቲ መኮንን ድማ ከም ዝደሓነት ምስ ረኣየ ርእሳ ብሰይፊ ንኽቖርጽዋ ኣዘዘ። ወይታና ድማ ተገሊጹ ዓብይ ቃል ኪዳን ምስ ሃባ ርእሳ ብሰይፊ ኣቑረጻ። ብኣኣ ምኽንያት ብጣዕሚ ዘደንቑ ተኣምራት ተፈጸሙ። ብዙሓት ድማ ብኣምላኽ ኣዴና መሪና እናኣመኑ ሰማዕትነት ተቐበሉ። ቁጽሮም ድማ ልዕሊ 15,000 ይኸውን። ቅድስቲ መሪና ድማ ክሳዳ ብሰይፊ ተሰይፋ ንኽትቅተል ተወሲዳ ናብ ከተማ ወፃኢ ሒዞማ ከዱ። ንዓኣ ዝስይፍዋ ወተሃደራት ድማ ኦ እመቤተይ መሪና ብርሃናዊ ኣኽሊል ዝሓዘ ናይ ጎይታ መልክዕ ይርኢ ኣለኹ ኢሉ ነገራ። ቅድስቲ መሪና ድማ ጸሎተይ ክሳብ ዝውድእ በጃኹም ቁሩብ ተዓገሱኒ በለቶም። ክብሪ ይኹኖሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተገሊጹ ስማ ንዝጽውዑ ዝኽራ ንዝገብሩ ናይ ገድላ ዜና ንዝጽሕፉ ወይ ንዘንብቡ ንዘሰምዑን ሓጢኣቶም ክሓድገሎም እየ ኢሉ ቃል ኪዳን ኣተወላ። በረከታ ይሕደረና። ሰማዕት ቅድስቲ መሪና ሓምሌ 23 ኣብ 15 ዓመታ ሰማዕትነት ተቐበለት። ካብኣ ድማ ብዙሕ ተኣምራት ተገልጸ። ዕውራት ረኣዩ፣ ሓንካሳት ቀጥ ኢሎም ከዱ፣ ጸማማት እውን ሰምዑ፣ ምዝራብ ዘይክእሉ ብሃማት ድማ ምዝራብ ከኣሉ፣ ቁጽሪ ዘይብሎም ብዙሓት ሰባት እውን ክብርን ምስጋናን ንዑ ይኹን እሞ ብጎይታና ኢየሱስ ክርስቶስ ኣመኑ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎት ቅድስቲ ኣዴና መሪና ይምሓረና። በረከታ እውን ምሳና ይሃሉ ንዘለዓለም ዓለም ኣሜን። ዓርኬ ሰላም ለመሪና ገባሪተ ኃይል ወመንክር ለእለ ይጸውኡ ስማ ውስተ ገጸ ኩሉ ብሔር ኃይለ ሰማያት ነሲኣ እንዘይእቲ እምድር እስከ ፈጸመት ጸሎታ ለሰይጣን ህሱር ከመ ኣሳእን ከደቶ በእግር። ከምኡውን በዛ መዓልቲ እዚኣ ኣብ ጥልማዎስ ዝዝከረሉ በዓሉ እዩ። በረከቱ ምሳና ትኹን ንዘለዓለም ዓለም ኣሜን። ንእግዚኣብሔር ምስጋና ይኹን። ንዓና እውን ብጸሎት ኩሎም ቅዱሳን ናይ ዕለት 21 22 23 በረከቶም
مسكلاتنا يخون نزل عالم عالم آمين. زودقة زنتبه كاب زيما كاب فيدل كاب النبا كل دما بعفا قدوسان تقوان ملائكة تعرم اللي آمين وآمين ولكل ملائكة السماي سنكسار دسمع زنبب فقر قويتا أبلب بيعنبب حالوان صلاتين تردعنتن لاي كلهم قدوسان دما يركب آمين. أبونا زب السمايات يتقدس اسمك تمسع منجستك ويكون فقادك بكما بسماي كما هو بمدر سيساينا زلل إلتنا هابين يوم هدق لنا أبسانا وجقاينا كما نهناني نهدق لزا أبس لنا إتابعنا اجزاء استمسوت علاتنا وبالهانا كل أكويس مزعك يت منجست هايلو سبحات العالم عالم آمين. بسلام قدس جبريل ملعك أجزاء يا مرام سلام لشي دنجل بهلناتي ودنجل بسقاتي مجزاور صباح سلام لشي بروك أنت مانس وبروك فركرتكي تفسي في سيت أو مريم لتسقى من لتوداسي من لتاكل أجزاور مثلك سألو وسألي مرة أنت أنا مرة كل عالم فكر ولك إيجاس كريستوس كما يسرائيل لنا هات أوينة تمايت أنك تمايت أنك رانشي سبات لإجزاور ولا ولادي تدنجل ولا مسكلو كبر